ሰላም ሰላም ክቡራትን ክቡራንን ተኸታተልትና፣ ካብዚ ብምቕጻል ንኡስ መደብ ጋሻ ህርመት ቀሪብናልኩም ኣለና። ንሎሚ ንድምፃዊት ሊያ ጎይትኦም ኢና ዓዲምናያ ዘለና። ምስኣ ነካይዶ ዕላል ሕፅር ዝበለ ምሳና ሓቢርኩም ክትከታተልዎ ብኽብሪ ይዕድም። ሊያ፣ እንቋዕ ደሓን መጻኺ፣ የቐንየለይ። እንቋዕ ደሓን ጸናሕኪ ማክዳ። ሕራይ፣ እስከ ቁሩብ ንድሕሪት ምልስ ኢልና ሊያ መን እያ ከነዕልል ኣቐድም ኣቢልና። ሊያ ኣብ ኣስመራ ተወሊዳ ኣብ ከረን ዝዓበየት እያ። ምስ ኣጋጣሚ ምስ ናይ ምዝላቕ ኩነታት ናብ ህዝባዊ ግንባር ዝተሰለፈት እያ፣ ኣብ ሳሕል ማለት እዩ። ኣብ ሳሕል ምስ ከደት ከኣ ኣብ ሓይልታት ነይረ። ካብ ሓይልታት፣ በብእዋኑ ኣብቲ ዝግበር ናይ ጀሪካን ሒዝካ፣ ቅድሚ ድፋዕ ምእታውካ ማለት እዩ፣ እታ ቁሩብ ተማስየላ ኣብኡ ትዘናጋዕ፣ ትስዕስዕ፣ ከበሮ ትሃርም፣ እቲ ጀሪካን ማለት እዩ። ቁሩብ ካብኡ ዝነቐለ እየ ናብዚ ሕጂ ንዛረበሉ ዘለና ርእስቲ ኣትየ ማለት እዩ፣ ናብቲ ስፍሕ ዝበለ። እታ መንቀሊተይ ግን እዚኣ እያ። እቲ መጀመርታ ዝጀመርክዮ እስከ ምናልባት ሊያ ኣብ ምውሳእ ድዩ ነይሩ፣ ኣብ ደርፊ ድዩ ነይሩ፣ ወይ ኣብ ትልሂት ድዩ ነይሩ? እንታይ ይመስል እስከ ገለ ኣላልይ ኣብልና ቁሩብ። ኩሉ ብሓንሳብ እዩ ነይሩ። ከምዚ ዝበልኩኺ እታ ንእሽተይ መንቀሊት እታ ቅድሚ ድፋዕ ምእታውካ እታ መማሰይት ትገብራ እያ። ኩሉ ሰብ ኣብኡ ብወኒ እዩ፣ ወኒ ካብ ተውህቦ መጽእ ሽዕኡ ማለት እዩ። ዳሕራይ ናይ ሓይሊ፣ ናይ ወጠሎኒ፣ ናይ ብርጌድ ኮይንና ማለት እዩ። ኣብኡ ሽዕኡ ኩሉ ናይ ሓባር እዩ። ኩሉ ዝኽእሎ እዩ ዝገብር። ንነፍሲ ወከፍ ሰብ ማለት ሓደ ሳዕሳዓይ ኮይኑ፣ ሓደ ደራፋይ፣ ሓደ ተዋሳኣይ ክንድኡ ሰብ ክትእክብ ኣይትኽእልን ኢኻ። ማለት ስፍሓት ኣይነበሮን እቲ ጥርናፈ። ስፍሓት ስለ ዘይነበሮ ከኣ ንኣብነት ነብሰይ ወሲድኪ ተላሃይ ትኸውን፣ ከበሮ ይወቅዕ፣ ይስዕስዕ፣ ድራማ ትደርፍ። ነቲ ኩነታትሲ ከመይ ጌርካ ኩልኻ ብውሑዳት ሰባት ትዓሞ። ዓሚምካ ከኣኒ ኣብ ምርኢት ማለት ብዝለዓለ ወኒ ኢኻ ትሰርሕ ኔርካ ሽዕኡ ናይ ሓባር ስራሕ ስለ ዝኾነ። ኩሉ እኳ ብሓባር ይነጥፍ ይዕመም እንተነበረ ኣየናይ ባህ ብለኪ እስከ ንስኺ? ማለት በቲ ኣብ ከረን ዝዓበኽሉን ካልእን። ኣነ ባህ ዝብለኒ ቁሩብ ከም ሞያ ዘይውሰድ ኮይኑ ኣብዚ እምበር ሳዕስዒት እዩ ናይ ባህ ዝብለኒ። ኣብ ሳዕስዒት ካብ ዝኾነ ንኣብነት ኣብ ሓደ ምርኢት ክዕዘብ ከለኹ፣ እንታይ ደሪፉ እንታይ ገጢሙ ኣይኮንኩን ዝሰምዕ። ከመይ ኢሉ እንቀሳቐስ ነይሩ? እቲ ህይወት ናይ ምንቅስቓሱ ምስቲ ሪትም እንታይ ምውህሃድ ኣለዎ? ንዓይ ዝያዳ ደስ ዝብለኒ ዝዓጅበኒ ሳዕስዒት እዩ። ሳዕስዒት ብፍላይ ምስ ኮበሮ ዝተኣሳሰረ። ንኣብነት እዚ ኮበሮ ናይ በዓል ናራ፣ ኩናማ ናይ ብሓቂ ስጥመት ዘለዎ ኮበሮ እዩ። ኣብ እዝንኻ ዝተፈላለየ ዓይነት ሙዚቃ እዩ ዝበካ። ስለዚ ኣነ እዚ ብጣዕሚ ዝስሕበኒ ነይሩ። እቲ ካልእ ከም ሓፈሻዊ ኣብቲ ሰውራ ማለት እዩ ክዕመም ዝነበሮ እዩ። ኣነ ግን ካብ ፍልይቲ ሕቶኺ ዝያዳ ዋላ ሕጂ ወኒ ዘለኒ ኣብ ሳዕስዒት። ናይ ብሓቂ ድሕሪ ናጽነት እውን እንተኾነ ነዚ ተደራራቢ ሞያ ቀጺልክዮ ኢኺ፣ ኣብ ኩሉ ኢና ንዕዘበኪ ዘለና። ብኩሉ እውን ብኣይ ወገን ዕጉባት ኢና ማለት እየ። የቐንየለይ። ሊያ፣ ንሎሚ እስከ ብዛዕባ ሓንቲ ደርፍኺ ኢና ከነዕልል። ኣብ ሜዳ ደሪፍክያ ኔርኪ ወጋሕታ፣ ክሳብ እዚ ሕጂ እውን እንተኾነ ኣብ እዝኒ ሰማዕቲ ኣስተማቐርቲ ደርፊ ተዘካሪት፣ ተፈታዊት፣ ብዙሕ መልእኽቲ ዝነበራ ኣብቲ እዋን እቲ ደርፊ። ኣብዚ ቀረባ እዋን እውን እታ ደርፊ ኣሐዲስክያ ተዓዚብናያ እሞ፣ ብዛዕባ ከነዕልል እየ ዓዲመኪ ሎማዓንቲ። መዘኻኸሪ ክኾነና ቁሩብ ናብ ስቱድዮ ክንምለስ ኢና። እተን ክልተ ደርፍታት ክንዕዘበን። ክቡራት ተኸታተልትና፣ ድምፃዊት ሊያ ቅድሚ ናጽነት ተዓዚብኩማ፣ ድሕሪ ናጽነት እውን ተዓዚብኩማ። ኣብ ሕጂ እዋን እውን ምሳና ዕድምቲ ኮይና ተከታተልዋ ኣለኹም። ናይ ሜዳ ደርፍታት ምናልባት ቁሩብ ንድሕሪት እንተ ደኣ ተመሊስና፣ ምስዚ ናይ ሕጂ ነቶም ገዳይም ድምፃውያን ሃገርና ከነረኣዮም ከለና ነናትና ትዝታ እዩ ዘለና። ሊያ፣ ንድሕሪት ቁሩብ ተመሊስና ነርና። እስከ መዓስ እዩ እቲ እዋን? እቲ ዝተቐርጸ እኳ 88 እዩ። እቲ ደርፊ ካብ ዝድረፍ ግን ቁሩብ ሓያለይ ግዜ ዝወሰደ እዩ። ምናልባት ቅድሚ 2 ዓመት ገለ ክኸውን ይኽእል እዩ። እወ፣ ከምኡ ክኸውን ይኽእል እዩ። እታ ዝተቐርጸትላ ግዜ ግን 88 እያ። ዘይተቐርጸ ደርፍታት ብዙሕ እንድዩ ዘሎ፣ ማለት ብደረጃ ፊልም ማለት እዩ። ብኣውድዮ እኳ ኣሎ ብዙሕ ደርፍታት እዩ። ሓንቲ ካብተን ዝተቐርጻ ግን ኣብዚ እቶ እቶ ክኸውን ከሎ ዳርጋ እዩ ማለት እዩ። ናይ ብዙሓት ዋላ ናይ ሰራዊት መፂኦም ዝመልኡሉ ግዜ እንኮላ እዩ ነይሩ። ሕጂ 88 እዩ እንተዘይተጋግየ ተቐሪፁ እዚ ደርፊ እዚ። እምበር ዘይተቐርፀስ መሊኡ እዩ። ብኸመይ መፂኣትኪ እስከ እዛ ደርፊ ንዓኺ? ኣብቲ እዋን እቲ ሽዑ ኸ ሰሎሞን ድራር ድዩ ግጥሚ ሰሪሕዋ ነይሩ? እስከ ንዓኺ ብኸመይ እዩ ይህበኪ እዛ ደርፊ? እንታይ ትዝክሪ? ኣብቲ ግዜ እቲ ብዙሓት ስለ ዝነበርና እቲ ደርፊ ንክልተ ሰለስተ እዩ ዝዕደል። ብመን ኣድምዐ ማለት እዩ። ነታ ደርፊ መን ኣብ ጎረርኡ ዝያዳ ተሰማሚዓቶ፣ ካብቲ ሓደ መን ዝያዳ ደሪፍዋ ተባሂሉ። ንኣብነት እዛ ደርፊ እዚኣ ንዓይን ንኢንዳስትርን ተዋሂባና። ሓንቲ ደርፊ ከዓ ነይራ ንክልቴና ዝተዋህበትና። ወሰደ ወሰደ ገለ ከምኡታት እያ ኣርእስታ፣ ሕጂ ረሲዐያ ኣለኹ። ዳሕራይ እዛ ደርፊ እዚኣ ኣብ ሊያ ትጥዕም ተባሂሉ ንዓይ ተዋሂባኒ፣ እቲ ሓንቲ ከዓ ንኢንዳስትሪ ተዋሂባታ። እቲ ደርፊ ንክልተ ሰለስተ እዩ ዝውሃብ። ዝያዳ ኣበየናይ የድምዕ፣ ኣበየናይ ጎረሮ፣ እታ ዜማስ ኣበየናይ ጎረሮ ተሰማሚዓ። ብኸመይ ትለማመድዎ ሕጂ ምስ ተዋህበትኩም እታ ስክሪፕት ወይ እታ ግጥሚ? ብኸመይ እስከ ትለማመድዎ ነርኩም ኣብቲ እዋን እቲ? ንስኺ ሕጂ ክንደይ ዝኣክል ግዜ ሒዝክያ ነታ ክሳብ ትደርፍያ? እቲ ግዜ ብጣዕሚ እዩ ቁሩብ እቲ ተፅንዓሉ ግዜ። ምክንያቱ እቲ ገጣማይ ነቲ ዘያማይ እዩ ዝህቦ እታ ደርፊ። ሰሎሞን ድራር ንኣብነት እታ ዜማ ናይ ወዲ ዛግር እያ። ንሰሎሞን ድራር፣ ሰሎሞን ድራር ንወዲ ዛግር ህቦ፣ ንዓይ ወዲ ዛግር እታ ግጥምን እታ ዜማን ብሓንሳብ ኣወሃሂዱ የለማምደኒ። ምስ ተለማመድክዋ ኣብቲ ናይ ሓባር ልምምድ ትቐርብ ማለት እዩ፣ ብሙዚቃ ደረጃ። ወዲ ዛግር ንዓይ ብክራር ምስ ኣለማመደኒ፣ ድሓር ኣብ ናይ ሓባር ልምምድ ትምዘን። ሕጂ እውን ደጊምኪ ሰሪሕክያ ነዛ ደርፊ ሰሚዕናያ ወይ ድማ ተዓዚብናያ። ንምንታይ ኺ ከምኡ መሪፅኪ? ማለት ከምኡ ዝመረፅክሉ ምኽንያት ነይሩ ዶ? ካልኣይ ግዜ ክትሰርሕያ ነዛ ደርፊ ኺ ካበይ ክትበጊስክሉ? ክገርመኪ ናተይ ተበግሶ ኣይኮነን። በዚ ኣጋጣሚ ኣነ ነዞም ኣብ ደገ ዘለዉ መንእሰያት፣ ነዞም ኣላና ዋልታ ሃገር ዝበሃሉ ውላድ ኣሕዋት ኮይኖም ኣጆኺ ዝብሉኻ ብኦም እዩ ነቒሉ እቲ ሓሳብ። ኣነ ሓሲበዮ ከማን ኣይፈልጥን። መሊሰ ንሓንቲ ደርፈይ ከምዚ ሪቫይስ ክገብረላ ወይ ዕርየ ክደርፋ ወይ ብሙዚቃ ሓድሽ ኣገባብ ሓድሽ ቅዲ ሒዘ ክትከይድ ኢለ እመንኒ ሓሲበ ኣይፈልጥን። ንሶም ግን ሃሰስ ኢሎም ኣበይ ኣላ ስለምንታይ ቆሪፃ ኢሎም ማዕበል ዝበሃል ቆልዓ ደው ኢሉለይ መጀመርያ። ኣነ እዚ ዓዲምክኒ ዘለኺ ከማን ምስ ተዓደምኩ ናይ ብሓቂ እየ ተሓጒሰ። ምክንያቱ ዘመስግነሎም ኣጋጣሚ እየ ዝደሊ ነይረ። ብጣዕሚ እየ ዘመስግኖም። ከም ኣደ ይቐንየለይ፣ ጥዕና ሃብኩም፣ ጽኑዕ ርገጹ ይብሎም። ምክንያቱ ከም ውላድ ኮይኖም እዮም ኣጆኺ ኢሎምና። ስለዚ ጽቡቕ ኣጋጣሚ እዩ፣ ከምዚ ኣቐዲመ ዝበልኩኺ ብጣዕሚ እየ ዘመስግኖም። ኣብ ኩሉ ዘለዉ ነቶም ኣለና ኣልኪ ዋልታ ሃገር ዝብሉ ዘለዉ ናይ ብሓቂ እዮም ንዓይ ኣለኹልኪ ኢሎምኒ። ምክንያቱ ኣብ ኤውሮጳ ዘለዉ፣ ኣብ ኣሜሪካ ዘለዉ፣ ኣብ ኣይ ቦታ ዘለዉ። ስለዚ ንሶም እዮም ኣንቂሎሞ እቲ ሓሳብ እምበር ኣነ ኣይኮንኩን። ኣብዚ ምስ ሜሪ ተሓሒዞምኒ ሜሪ ከዓ ፀዊዓ እቲ ክግበር ዘለዎ ገይራ ማለት እዩ። ብፍላይ ነዛ ኣብ ወጋሕታ እትብል ደርፊ ዝም ከተሐድስዋ ወይ ድማ ካልኣይ ግዜ ክትሰርሕዋ ዝመረፅኩም፣ ክንደይ ደርፍታት ነይርኪ ቅድሚ ናፅነት። እዋ። ስለዚ ንምንታይ እያ እዚኣ ተመሪፃ? ፍሉይነት ነይርዋ ድዩ? ሓደ ኣብ እዝኒ ሰብ ዘላ ንሳ እያ። ምክንያቱ ከምቲ ኣቐዲመ ዝበልኩኺ ኣብ ስእሊ የለን። ሎሚ ከዓ ኣብ ሬድዮ ክንደየናይ ስሕት ኢሉ ገለ ደርፍታት ኣብ ሬድዮ ሰምዐ እየ። ኣነ ምዃነይ ኣነ ንገዛእ ርእሰይ እውን ይትረፍ ሰማዕየይሲ ኣነ ንገዛእ ርእሰይ እውን ዝገግየሉ ግዜ ኣሎ። ስለዚ ስለ ዘይተቐርፀ እዩ፣ ኣይተቐርፀን። ሰብ ነዚኣ እዩ ዝፈልጥ፣ ካልእ ኣይፈልጥን እዩ። ሕጂ ከምኡ ስለ ዝኾነ ንሶም ከዓኒ ነታ ዝፈለጥዋ ነታ ንሳ ማለት ብመገደይ ማለት እዩ ዝሓሸ ደርፊ ህቡብነት ዘላታ ደርፊ ንሳ እያ ኢሎም ሓሲቦም ንዓ መሪፆም ማለት እዩ። ምናልባት እውን ኣብታ ካልአይቲ፣ ኣብዛ ሕጂ ሕዲስካያ ዘለኺ እንሪኦም ተዘከርቲ ገሊኦም ዘሕዝኑ ገሊኦም ዘሐጉሱ ናይ ጅግንነት ስእልታት እውን ንርኢ ኢና። እቲ መረፃ ስእሊ ሱታፊ ነይርዎ ድዩ? ከመይ እዩ? ኣብ ሓቀኛ ዛንታ ዝተመርኮሰ ድዩ ነይሩ ወላስ ከም ኣብነት ዝወሰድኩሞ እዩ ነይሩ? ማለት ኣብቲ ንሪኦ ናይ ካልኣይ ምስኣል ወይ ድማ ቀረፃ ናይታ ቪድዮ። ኣብዚ እንታይ ኣሎ መሲልኪ? እቲ ሓላፍነት ኩሉ ንዳይሬክተር እዩ ዝወሃብ። ዋላ ንስኻ ርእይቶ ክህልወካ ይኽእል እዩ፣ እቲ ዳይሬክተር ግን ዘይክሰማምዓሉ ይኽእል እዩ። ምክንያቱ ዝያዳ ናቱ ርእሲ እዩ ዝሰርሕ ኣብቲ ስራሕ። ሕጂ ንኣብነት ኣነ እንታይ ነይሩኒ ሓሳብ፣ ካብቲ ናይ ቀደም ስእልታት ዝያዳ ህያው ክኸውን ሲ ካብቲ ናይ ቀደም ስእልታት ናይ ተጋደልቲ ኣክንዲ ከምዚ ማለት ኣክንዲ ተሰሪሑ ሲ ስሩሕ ኣሎ እንዶ። ስለዚስ ካብኡ ዘይከውን ብፍላይ ምስቲ ዝነበርናዮ ኩነታት ኣነ ሰሜናዊ ምብራቕ ሳሕል ስለ ዝኾንኩ ሓያል ግመ እዩ ብሰሜናዊ ምብራቕ ሳሕል እቲ ለም ኢሉ ዘሎ ተጋዳላይ ኣብቲ ወጋሕታ ኣብቲ ካሃጅም ኩሉ ነገራቱ ብቐረባኡ ስለ ዝነበርካ ይረኣየካ እዩ ንዓኻ ማለት እዩ። ነዞም ንኣሽቱ ገለ ዘይኮነሲ ንዓኻ። ሕጂ ኣነ ከምኡ ሓሳብ ነይርኒ። ሜሪ ግን ኖ ኖ ኣነ ከምዚ ሓሳብ እዩ ዘለኒ ኢላ። ኣነ ናይ ብሓቂ ዳሕራይ ምስ ተሰርሐ ኣይፀላእክዎን። ምክንያቱ ንባዕሉ ሓደ ተዘክሮ ናይ ሓደ ሰኣላይ እዩ። ሓደ ድሩቕ ሰኣላይ ኣብቲ ግዜ እቲ ዝሰኣሎ ኣብ ዳርክሩም እናሓፀበ ከሎ ዝመፀ ትዝታ እዩ። ስለዚ ዳሕራይ ምስ ኮነ ኣይፀላእክዎን። መጀመርታ ግን ከምዚ ዝበልኩ ከምኡ ሓሳብ ነይሩኒ፣ ግን እቲ ሓይሊ ናይ ዳይሬክተር እዩ። ኩሉ ግዜ ሲ እንታይ ዝበሃል፣ ነዞም ሕጂ ንሕና ዘለና ሲ ናይ በዓል መዲና ነድንቕ መሲልኪ፣ ናይ በዓል በረኸት መንግስተኣብ፣ ናይ በዓል ተወልደ ረዳ፣ ናይ ገለ ናይ ገለ። እሱ ሕጂ ናብዚ ሬድዮ ዛራ ክሰምዖ ከለኹ እቲ ናቶም ደርፍታት ከምዚ ቀስ ኢሉ ዝኸይድ ብሓቂ ዛራ ማይ ኮይኑ እዩ ዝስምዓኒ። ስለዚ ነቲ ዘዝሓለፈ ኢኻ ተድንቕ፣ ህይወት ከኣ ነይርዎ። ሕጂ እቲ ምሳይ ዝነበረ ተጋዳላይ ባእ ፀየቕኩማ እንታይ ክትረኽቡ እቲ እዩ ዝብለካ። ምክንያቱ ናቱ ስእሊ እዩ ዘለዎ፣ ናይ ገዛእ ርእሱ ስእሊ እዩ ዘለዎ እቲ ተጋዳላይ። እቲ ቀደም ዝፈልጣ ተጋዳላይ ብስእሊ ይኹን ብህይወት ይኹን ዝረኣዮ እቲ ንሱ ዝነበሮ ህይወት እዩ ዝደሊ። ባእ እዚ ኩሉ ታሪክ ከሎሲ ድሩቕ ስእሊ ምፂእኹም ባእ እንታይ ወሪዱኪ እቲ እዩ ዝብለኒ ንዓይ። ሕጂ ሰብ ኣብ ግዜኡ ናቱ ምርጫ እዩ ዘለዎ። እዞም ኣብዚ ዘለዉ ንኣሽቱ እዞም ናይ ሕጂ ከዓ ዋ ማማልያ ብጣዕሚ ፅቡቕ ሰሪሕክያ፣ ባእ ተሓጒስና እንቋዕ ሕደስክያ፣ ብጣዕሚ ፅቡቕ ስራሕ ሰሪሕኪ ከዓ ይብሉኻ። በዚኦም ከዓ መሊስካ ትድበስ። ስለዚ ክልተ ርእይቶ እዩ ዘሎ። ኣነ ብወገነይ ኣይፀላእኽዎን፣ ምክንያቱ ንባዕሉ እቲ ሓድሽ ምህዞ ኣነ እንድዒ ከዓ እምበር ከምዚ ኣብ ዳርክሩም ዝተሰርሐ ስእሊ ኣነ ርእየ ኣይፈልጥን እየ። ምናልባት ካብቶም ቁሩብ ናይ ምክትታል ድኽም ዝበሉ ሰባት ክኸውን ይኽእል እየ። ብፍላይ ድማ እቲ ዛንታ ይብል ማለት ገለ ተዓዛቢ ናይ ብሓቂ ዛንታ እንተ ደኣ ኮይኑ እቲ ንዕዘቦስ ብጣዕሚ ጽቡቕ እምበረይ። ከም ዝበልክዮ ከዓ ንድሕሪት ተመሊስካ እቲ ናይ ቀደም ከዓ ባህ ዝብሎ ከዓ ሰብ ኣሎ። ናትና ረድኤት ሓሳብ ክህልወና ግድን እዩ። እስከ ሊያ፣ ምናልባት ድሕሪ ናጽነት እውን ደርፊ ከመይ ኢኺ ኣበርኪትኪ ዲኺ? ኣበርኪተ ነይረ። ምክንያቱ ኣነ ካብ 96 ስጋዕ 2003 ኣብ ባህሊ ዋልታ እየ ነይረ። ኣብ ባህሊ ዋልታ ከለኹ ደሓን ዝኾነ ደርፍታት ደሪፈ እየ። ንኣብነት ሓንቲ ኣውላደየ ትብል ነይራ፣ ሓንቲ እውን ኣርእስታ ረሲዐያ እምበር ሓንቲ እውን ነይራ። ሓንቲ ከዓኒ ምስ ወዲ ሸቃ ዝደረፍናያ ናይ ደቅና ስውኣት ኣሚነይ ትብል ነይራ። ኣሎ ብዙሕ ደርፍታት። ብድሕሪኡ እውን ካብ ባህሊ ዋልታ ምስ ወጻእኹ ኣብዚ ማእከላይ ጨንፈር ባህሊ ኣብዚ እንታይ ዝበሃል ኣብዚ ባህላዊ ጉዳያት ማለት ስጋዕ እዚ ስጋዕ 2005 ሲ ኣብቲ ደርፊ እውን ነይረ እየ። ሙዚቃዊ ድራማ በዓል ኣነ፣ ሄለን፣ ጀማል ሳልሕ ምስ በዓል ፊዮር ተኸስተ ከምዚ ሙዚቃዊ ድራማ ሰራሕናዮ። ምስ በዓል ሰናይት ኣሚነ ናይ ስውኣት ዝሰራሕናዮ ደርፊ መዓት ደርፍታት ኣሎ። ናይ ሓቂ። ስለዚ ሕጂ ሲ ኣብ ኩሌ ዳርጋ ኣብዚ ካብ ንመፅእ ሲ ማለት ሳዕስዒት ፍሉጥ እንድዩ፣ ገደብ ኣለዎ። ምስ ኩሉ ኩነታትካ ዓቢ ኮንካ ሲ ኣልሚኑ እኳ ኣብቲ ሳዕስዒት ሃሊኻ ኩሉ ግዜ ኣብቲ ስፖርት ሃሊኻ ከምዚ ናይ ደገ ንሪኦ ከምኡ ኩሉ ግዜ መሃሎ ዋላ ንጥዕና ኢልካ ምስ ኣካይዳና ምስቲ ሕብረተሰብና ግን ሓፈይ ዘፈይ ኢኻ ትብል እምበር እቲ ደርፊ ዋላ እቲ ድራማ ዳርጋ ማዕረ ማዕረ እዩ ዝኸይድ። ዝበዝሕ ሕጂ ምስዚ ናይ ተዋስኦ ምትእስሳር ዘለዎ ሙዚቃዊ ድራማ ይፅውዑኒ እዮም ማለት ኣብ ንዓይ ዘድልየሎም ግዜ። ናይ ብሓቂ። ንግስ ገዲፈዮ፣ ቶታል ገዲፈዮ ክብል ሲ ኣይክእልን። ንዓ ንምፅባቕ ዝገበርክዮ እስከ እንታይ ይመስል? ማለት ከመይ ኣሎ ጎሮሮ ሕጂ? እንታይ ብድሆ ነይርክ ነዛ ደርፊ ክትደርፍያ? ወላ ሓንቲ ብድሆ ኣይነበረንን፣ ግን ቁሩብ ስክፍታ ነይሩኒ። እቲ ቀደም ክስታይ ኣብ ኦፐን ኢኻ ኣብ ህድሞ ኢኻ ትደርፎ። እቲ ቀዲምና ናይ 88 ዝረኣናዮ እቲ ስቱድዮና ህድሞ እዩ፣ በዓል ዮሴፍ እዮም መሊኦሞ። ህድሞ እዩ በቃ። ኣብቲ ህድሞ ጨርቂ ኢኻ ቁሩብ ትሽፍን። እዚ ከማን ዳሕራይ ዝመፀ እዩ። ስለዚ ሲምፕል እዩ ነይሩ። ኣብ ኦፐን ኤር ዳርጋ ኢኻ ትደርፎ። ስቕበል ስቕበል ዘረባ ብደገ ዘረባ ሓሉ ገለ እንዳበልካ እዩ እምበር ማለት ስቱድዮ ዝበሃል ኣይነበረን። እዚ ግን ኣብ ስቱድዮ ተኣትዩ ተደሪፉ። እዚ ዝፅረግ ፀሪጎም ዝዕረ ዕርዮም እዮም ደሪፎሞ እምበር ምክንያቱ ትሬኒንግ ስለ ዘይትገብር ዋላ ሓንቲ ለውጢ ትገብርን ኢኻ ብነብስኻ። በሺ ኣካላትካ ኮፍ እንዳበለ እንተኸይዱ እንዳደኸመ እዩ ዝኸይድ። ግን እሶም እኳ ግበር እዩ ዝበሉኒ ሲ ኣነ ስለምንታይ ኣይገብርን ኢለ ግን ኣነ ኒሒዝኒ ኣብቲ ነታ ደርፊ ምምላእ ማለት እዩ። ዋላ መጀመርታ ምስ መላእኩ ከማን ኣሌክስ ገሪምዎ እዩ። ዋ ማማ ሊያ ፅቡቅ ኣሎ ጎረሮ ክብለኒ። ዋ እንታ ከመይ ኢሉ እዩ ፅቡቅ ዝኸውን? ኣነ ማይ ብዙሕ ከማን ኣይዛረበሉን ምሽ ክደርፈሉ። ሕጂስ ከመይ ኢሉ እዩ ፅቡቅ ክኸውን? ዕረዮ ጥራሕ ኣብቲ ስቱድዮ ኢለ ኖ ኖ ኖ ፅቡቅ ኣሎ ከመይ ኢልኪ ትሰከፊ ገለ መለ ኢልኒ። የተባብዑኻ እዞም ንኣሽቱ ደስ እዮም ዝብሉኻ። ካባኺ እስከ እንታይ ኢና ክንፅበ ወይ እንታይ ትገብሪ ኣለኺ? ቁሩብ እስከ ኣብ ደርፊ። ስጋ ሕጂ ዋላ ሓንቲ ኣይገበርኩን ግን ይምነ ነዞም ኣጆኺ ዝበሉኒ ደቀይ ንኻልኣይ ግዜ ተራኺብና ዝሓሸ ደርፊ ደሪፈ ንህለኹ ክብሎም ይምነ፣ ትምኒተይ እዩ። ንድሕሪ ሕጂ ግን ከምዚ ዝብለኪ ዘለኹ፣ ሓደ እዞም ንኣሽቱ ዝያዳ ሰሪሖም ንዓና ኣብነታውያን ናህና ንክኾኑ፣ ንሕና እውን ምስኦም ሰሪሕና ዝያዳ ዓግበት ንክህልወና፣ ንድሕሪ ሕጂ፣ ድሕሪ ሕጂ ምስኦም እንድዩ ስራሕና እንተሰሪሕና ማለት እዩ። ኣይ ሆፕ ክንሰርሕ። ስለዚ ንሱ እዩ ክብሎ ዝደሊ እምበር ካልእ ዋላ ሓንቲ። በዛ ደርፍኺ ዝነበረና ዕላል ኣብዚ ክንዛዝም ኢና። ኣብ ካልእ እዋን ድማ ብኻልእ ከም ዝበልክዮ ስራሕኪ ክንራኸብ ተስፋ ይገብር። የቐንየለይ ማክዳ። የቐንየለይ ኣነ እውን። ክቡራትን ክቡራንን ተኸታተልትና፣ ምስ ገዲም ድምፃዊት ሊያ ጎይትኦም ከነካይዶ ዝጸናሕና ዕላል ኣብዚ ዛዚምና ኣለና። ሕቶኹም መልሲ ረኺቡ ክኸውን ተስፋይ ሙሉእ እዩ። ኣብ ዝመጽእ ድማ ብኻልእ ትሕዝቶታት እዩ ክኸውን ምርኻብና። ትሕዝቶታት መደብ ህርመት ገና ቀጻሊ እዩ ዘሎ። ምሳና ተዛነዩ፣ ተዘናግዑ።